ሓደ ምሸትዩ ምስ መሓዙተይ ናይ ምዝንጋዕ መደብ ጌርና ብሓንሳብ ክነምሲ ተራኸብና ከምኡውን ደስ ዝብል ምሸት ኣምሺና ነናብ ገዛና ክንኸይድ ግድን ስለ ዝኾነ ድማ ነናብ ገዛና ኣምራሕና ኣነ ምስ ሓንቲ ራሂል ትበሃል መሓዛይ ናብ ገዛ እናኸድኩ ድማ ብየማናይ ኣብ ፀግዒ ሓደ ጽቡቕ ወዲ ኮፍ ኢሉ ሽጋራ ኣብ ኢዱ ሒዙ ረኣኹ ርኢ ምሰበልክዎ ድማ ኣዝዩ ደስ በለኒ ብፍላይ እታ ሽጋራ ካብ ኢዱ ናብ ከንፈሩ ኣልጊቡ ትኪ ኸውፅን ከሎ ፍዝዝ ኢለየ ጠሚተዮ ግን ነታ ሳምብኡ ካብ ልበይ ደንጊጸላ ንሱውን ናይ ኣጋጣሚ ጉዳይ ኮይኑ ናባይ ግልጽ በለሞ የዒንቲ ክልቴና ኣብ ሓደ መስመር ተራኸባ ስገርም እዩ ንመጀመርያ ግዜ ዓይነይ ኣደንዚዙ ልበይ ዝሰለበ ወድዩ መቸም መሓዛይ ምሳይን ከላየ ከምዛ ምሳይ ዘየላ ብሓደ ግዜ ርስዕ ኣቢለያ ነታ ኣነ ዝደልዮ ከይገበርኩ ስለ ዘይድቅስ ከዓ ናብ ተወዲ ቅርብ ኢለ ሰላም ሓወይ ደሓንዶ ምሳኻዶ ቁሩብ ክዕልል በልክዎ ወድውን ፀገም የለን ግና እታ መሓዛ ክባ ከይተቐየመኪ በለኒ ነታ ሽጋራ ብእግሩ ረጊጹ ስሩዓት ኣስናኑ ፍሽኽ እናበለ ኣነውን መሊሱ ደኣት ፍሽኽትኡ ሰሓበን እሞ ንመሓዛይ ናይ ሕለፊ ምልክት ብኢደይ ጌረላ ከደት ሹሙ ድማ ሄርሞን ከም ዝበሃል ኣነውን ሹመይ ፌበን ከም ዝበሃል ነገርክዎ ናይ ብሓቂ ኣብታ ምሸት ከይተረድአና ጥዑም ዕላል ኣዕሊና ኣጋጣሚውን ኣብ ከባቢ ገዛና ስለ ዝነበረ ቴሌፎን ተለዋዊጥና ኣብ ኣፍ ደገ ገዛ ኣብፅሐኒ ተመሊሱ ንገዝኡ ኸደ ገዛ ምስ ኣተኹውን ድራር ከይበላዕኹ ናብታ ሄርሞን ዝሃበኒ ቁፅሪ ደው ኢለ ሄርሞን እውን ብትሑት ድምፂ ተቐቢሉ የእዛነይ ድራር ዝኾና ጥዑማት ድምፂ ኣስመዐኒ ብሓቂ ሄርሞን ናይ ብሓቂ ቁኑዕ ሰብ እዩ ከምኡውን ገርሂ መስተውዓሊ ለባም ተጫዋታይ ዋዛን ቁም ነገርን ዝፈልጥ ናይ ብሓቂ ብሱል ወድዩ በታ ሓንቲ ለይቲ ርክብና ጥራሕ መዘንክዎ ምስ ሄርሞን ድማ በታ ለይቲ ጀሚርና ቀጻሊ ክንራኸብ ኮፊልና ብሓደ ክነማስን ጥዑም ግዜ ክነሕልፍን ጀመርና ሄርሞን እታ ሽጋራ ገዲፍካ ወላ ናይ መስተወልፊ የብሉን እታ ሽጋራ እውን ብሓገዝ ናትኪ ክገድፋየ እዩ ዝብለኒ ነይሩ ኣነውን ኣብ ጎኑ ኾይነየ ንኽገድፋ ዘተባብዖ ምስ ሄርሞነይ ከምዚኢልና ድሕሪ መቐጻል ሓደ መዓልቲ ኣብ ሓደ ፍሉይ ቦታ ቆፂሩ ከምኡውን ህያብ ናይ ፍቕሪ ሰፕራይዝ ብምግባር እታ ዝምነያ ዝነበርኩ ዕለት ሕቶ ፍቕሪ ኣቕረበለይ ኣነውን ንሕቶ ሄርሞን ብዘይ ዝኾነ ሰጋእጋእ ንሕቶ ፍቕሪ ብሓጎስ ልበይ ተቐቢለ ናይ ልበይ ከም ዘፍቅሮ ነገርክዎ እታ ምሸት እውን ኣብ ሓንጎለይ ፍሉይ ዝኽሪ ኣትረፈት ብፍቕሪ ሄርሞን ሓንቂቐ ከምኡውን ትርጉም ፍቕሪ ፈሊጠዮ ናይ ብሓቂ ደስ ዝብል ግዜ ኣሕሊፍና በቃ ጥዑም እዋን ደስ ዝብል ግዜ ምስ ሄርሞን በታ ሽጋራ እኳ ቁሩብ ንኳረ እንተነበርና ግን ከዓ ጸላኢ ደስ ከይብሎ ቀልጢፍናይና ንቡር ፍቕርና ንምለስ ሓደ ምሸት እዩ ምስ ሄርሞን ካብ ዘይንራኸብ ክልተ መዓልቲ ጌረ ነይረ ደሓይ ክገብር ድማ ናብቲ ኣብ ገዝኣቶም ዝርከብ ድንኳን ከይደ ደሓይ ሓቲተ እቲ በዓል ድንኳን እውን ርክብ ክልቴና ጽቡቕ ገይሩ ስለ ዝፈልጥ እንትርፎ ሓንቲ ፖስታ ደብዳቤ ወረቐት ካልእ ዝኾነ መልሲ ኣይሃበንን ኣነውን ነታ ደብዳቤ ብምኽፋት ብኢድ ሄርሞን ተጻሓፈት ቃላት ሓደ ብሓደ ከንብቦ ጀመርኩ ከምዚ ድማ ይብል ነይሩ ፌበናይ ናይ ልበይ የዘፍቅረኪ ምሳኺ ክነብር እውን ድሌተዩ ወላ ሓንቲ ካሊእ ድምፂ ምጩው ፍረ ገጽኪ ከይረኣኹን ከይሰማዕኹን ክውዕል ኣይክእልኒ ምኽንያቱ ልክዕ ከም ታወርሒ ካብ ፀሓይ ብርሃን ትወስድ ኣነውን ካባኸየ ብርሃን ውሽጢ ዝረክብ ሕጂ ከዓ ምቅርተይ በታ ናይ ሓንቲ መዓልቲ ጾታዊ ርክብ ዝገበርና ዘርኢ ድቂ እንተሒዝኪ ናይ ስድራይ ኣድራሻ
ኣብ ታሕቲ ገዲፈልከ ኣለኹ ኣነ ግን በቃ ኣብዚ ዓዲ ከም መሓዙተይ ተፈሊ ብግፋ ክድቅስ ኣይከኣልኩን ንስኹውን ዝኹነታት ትዕዘብ እዩ ኣለኺ ስለዚ ኣነ ንሱዳን ስግረዶም ከይደለኹ ብሰላም እንተኣቴ ድማ ክድውለልክየ ባይ ዝያዳይ የፍቅረክየ ነዚ ምሳንበብኩ ናይ ብሓቂ ንብዓትዩ ስዒሩኒ በቃ ንመን ከም ዝነግር ድንግርግር በለኒ እታ ሓንቲ መዓልቲ ዝገበርናያ ርክብ ድማ ኣብታ ሰዓት ጥንሲ ከይኾነለይ ብልበይ ጸለኹ ምኽንያቱ ድሕሪ ሄርሞን ዝነብሩ ሕይወት ንኣይ ፍርቂ ምንባር እምበር ሙሉእ ምንባር ኣይኮነን ከምዚ ኢለ ድማ በቃ ናፍቆት ሄርሞነይ ኣመና ክኸብደኒ ጀመረ ናይ ገንዘብ ጸገም ስለ ዘይብለይ ድማ ናብ መንገዲ ሱዳን ዝወስድ ሰብ ክደሊ ጀመርኩ ድሕሪ ናይ ወርሒ ኮለል ድማ ረኺበ ናብ መንገዲ ሱዳን ጉዕዞ ሓደ ኢለ ጀሚረ ኣብቲ መጀመርታ እኳ ምስቲ ቅድሚ ሕዚ ጉዕዞ ፈቲነ ዘይፈልጥ ጻዕዳ እግረይ ክሕመንን ኣካላተይ እውን ክደኽመንን እንተጀመረ ኣነ ግን ምእንትን ሄርሞን ምርካብ ስለ ዝነበረ ዕላማይ ንኹሉ ዝመፀ ሽግር ጸገም ክጻወሮ ድልው ትኾንኩ ምስ ሄርሞን ዘሕለፍክዎ እዋናት እናዘከርኩ ድማ ድሕሪ ክንደይ ጎልጎል ዓቐበት ሰጊረ ዶብ ናይ ሱዳን ኣቲና እቲ ሰምሳሪ ድማ ገንዘብ ወሲዱ ኣብ ናይ ስደተኛታት ቦታ ኣብ ወዲ ሸሪፎይ ዝበሃል ቦታ ኣብፅሐና ኣብቲ ቦታ እውን ኣሕዋትና ከማና ዝመሰሉ ጸንሑና ብጽቡቕ ተቐቢሎም ድማ ከም ንዕርፍ ገበሩ ኣነ እውን ብወገነይ ድሓይ ሄርሞን ክገብር ላዕልን ታሕትን በልኩ ዋላ ሓደ ድሓይ ግን ክረክብ ኣይከኣልኩን ኣብዚ ነይሩ ዝብል ሰብ ኣይረኸብኩን በዚ ኸኣ ብዝያዳ ክሻቐልን ክርበሽን ጀመርኩ በቃ ገለዩ ገይሩለይ ኣብ ቁሩብ እዋን ክንድዚ ጽልለቢሉኒ መሊሰውን ንፍቕሪ ሄርሞን ደኣ ዋላ ምንባር ዘይቋርጽ ኢለ መሊሰ ተስፋ ይሰንቕ ከምኡውን ምስ ሰብ ኮፍ ምባል ሓዲገ በይነይ ይኸውን በቃ ትዝታ ጥራሕ ኮይኑ ነገረይ ሓደ ኣብ ጎነይ ኮይኑ ሽግረይ ዝሓተኒ የለን እቶም ናይ ዩኒሴፍ ማለት ናይ ስደተኛታት ዘለዎ ሓለፍቲ ድማ ጽባሕ ናብ ማዓስከር ሸገራብ ክትኸዱ ኢኹም ኢሎም ተስፋ ዝህብ ነገሩና ኣነ እውን ዋላ ደኣ እቲ ቋንቋ ዓረብ ኮይኑ እንተዘይሰማዕኽዎ ካብቶም ኣብኡ ዝነበሩ ሰባት ግን ገጾም ገለ ምልክት ናይ ሓጓስ ክዕዘብ ከኣልኩ ከምዚ ኢለን ከለኹ ድማ ኣብ ፊተይ ብፈሓም ተጻሓፈ ጥቕሲ ኩሉ ግዜ ሄርሞን ዝደጋግማ ረኣኹ እታ ጥቕሲ እውን ከምዚ ትብል ነበረት ኣብ ህይወተይ ሽግራት ክንዲ ውቅያኖስ ይኾኑ ተስፋይ ግን ክንዲ ባሕርዩ እያ ትብል እዛ ጥቕሲ ሄርሞን ይደጋግማዩ ናብ ኣቐርብ ኢለ ድማ ኣብ ታሕቲ ባይ ሄሪ ዝብል ጽሑፍ ጸንሐኒ እቲ ኣነ ዝምነየ ሄርሞን ክኾነለይ ድማ ብልቢ ተሓንጠኹ በታ ጥቕሲ እውን ተስፋ ገበርኩ ከምዚልና ከለና ድማ ናብ ማዓስከር ሸገራብ ዝበሃል ቦታ ክትኸዱ ኢኹም ኢሎም ነገሩና ንብረትና ጠራኒፍና ድማ ድሕሪ ናይ 4 ሰዓት ዝኸውን ጉዕዞ ናብ ማዓስከራ ሸገረብ በጻሕና ናይ ብሓቂ ዝገርም እዩ ኣብኡ ዝጸንሑና ስደተኛታት ናይ ብሓቂ ካብ ዓቐን ላዕሊ እዩ ብውሽጠይ ድማ እዋይ ከም ደቂ ዛግራ ኣብ ፈቆዶ ቦታ ፋሕፋሒልና ንስደት ከማርር ጀመርኩ ኣብቲ ቦታ እውን ገለን ዝፈልጦ ሰብ እንተሓልዩ ክርኢ ፈተንኩ ኣብታ ንሕና ዝነበርናያ መኪና ተኣከቡ ንዓና እውን ካብታ መኪና ኣውረዱና መግቢ ቀረቡልና ነቲ መግቢ ምስ በልዓና ድማ መዝጊቦም ብጉጅለ መቒሎም ገዛሃቡና ኣነ እውን ብወገነይ ናይቲ ኩነታት ማዓስከር ምስ ረኣኹ በቲ ኸኣ እቲ ወረቐት ቢጫ ዝበሃል ናይ ዩኒሴፍ ደወቢሎም ስለ ዝነበሩ ቀልጢፈ ናብ ኣሕዋተይ ደው ኢለ ንኸተማ ካርቱም ከሕልፉኒ ሓበርክዎም ግና ጉዳይ ሄርሞን ስለ ዘይቕሰነኒ በቃ ዳሃዩ ክገብር ኣብቲ ናይ ወዳት ገዛ እየ ኸይደ ኣብኡ ኸይደ ድማ
ሓደ ክልተ ሰባት ምስ ሓተትኩ ንሶም ሓደሽቲ ምዃኖም ዋላ ሓደ ሰብ ከም ዘይፈልጦ ነገሩኒ ንኻርቶም እዩ ሓሊፉ እዩ ዝኸውን ኢለ ድማ ተስፋ ክቆርጽ ጀመርኩ ኣብ ከምዚ ሕሞትን ከለኹ ድማ ካብቲ ዱንካን ናይቲ ማዓስከር ሓደ ወዲ ኣብ ኢዱ ሳልሳን ኣብ ፌስታል ድማ ፈሓም ሒዙ በቲ ማዕጾ ክመጽእ ረኣኹ ኣብታ ሓሞት ናይ ብሓቂየ ሰንቢደ ምኽንያቱ እታ ኣነ ዝፈልጦ ሄርሞን ከምዚሉ ክጸንሐኒ ኢለ ዋላ ብሕልመይ ሓሊመ ኣይፈልጥኒ እቲ ነብሱ ሓቂቁ እንተ ጽቡቓት ነዋሕትን ጸጉሪ ርእሱ ተኣልዩ ጭሕሚ ብጭሕሚዩ ኮይኑ ናባይ ቅርብ ምስ በለ ድማ ዋላ ንሱ ፈሊጡኒ ኣዊሉ ፌበነይ ኢሉ ሓቂፉ ሰዓመኒ ኣነ እውን ሓቂፈ ሰዓምክዎ ናይ ሓጓስ ንብዓት ድማ ዕጉርቲ ሄርሞን ተዓዘብኩ ንብዓቱ ደሪዘ ድማ ናብ ገዙ ኸርና እቲ ተስፋ ሲኢነ ዝነበርኩ ደሓይ ሄርሞን ምርካበይ ድማ ካብ ልቢ ተሓጎስኩ ሄርሞን እውን ኩሉቲ ዘሕለፎ ናይ 2 ወርሒ ዘርዚሩ ኣዕለነኒ ንገዛ ደው ኢሉ እውን ሱዳን ከይዳ ከም ዝተባሃለ ነገረኒ ምስ ሄርሞነይ ተራኺበ ድማ ሓጎስ ናይ ክልቴና ብዓይነይ ክዕዘብ ጀመርኩ ድሕርዚ ንዓይነይ ጥንሲ ምልክት ከም ጸለይ ጀመረ ዕግርግር ተምላስ ከምኡ እውን ከብደይ ክቆርጸኒ ጀመረ ንሄርሞነይ ነጊረ ድማ ናብ ከተማ ካርቱም ተበገስና ካርቱም ብሰላም ኣቲና ድማ ናትና ገዛ ፈሊና ብሓንሳብ እቲ ሕሉፍ ዛንታ ፍቅርና ነስተማቕር ጀመርና ፍቅርና ድማ ድሮ ኣብ ውላድ በፂሑ ውላርና ሓቂፍና ብሓደ ልቢ ንጓዓዝ ኣለና ካብ ልቢ ዝነቐለ ፍቅሪ ዓጋት የብሉን